ሰላም ንዓኹም ይኹን ዝኸበርኩም ተኸታተልቲ። ቅድመ ትዕዝብቲ ሳልሰይቲ መድረኽ ዙር ፈረንሳ ሒዘ መፂአ ኣለኹ። ሰናይ ምክትታል። ሰንበት 6 ሓምለ ብናይ ካልኣይ መድረኽ ዕማሙ ዝቐጸለን ብዓወት ተቓዳማይ ኣልፐሲን ማቴዮ ቫንደርፖል ተዛዘመን ዙር ፈረንሳ ሶኒ 7 ሓምለ ሳልሰይቲ መድረኽ ከሰላስል እዩ። 178.3 ኪሎ ሜተር ትሽፍን ሳልሰይቲ መድረኽ ነቶም ኣብ ቀጠልያ ማልያ ዝወዳደሩን ትማሊ ድሒሮም ዝኣተዉ ናይ ሽኳ ተቓደምቲ ትምእምእ ኣዝያ ናይ ጎልጎል መድረኽ እያ። ካብታ 13.82 ኪሎ ሜተር ስፍሓታ ቫለንሲየን ትበሃል ዓዲ ዝብገሱ ተቓደምቲ ዝውድር ኣብቲ ኣዝዩ ጎልጎል ዝኾነ ቅርጺ መሬታ ተኣኪቦም ክሳብ መዛዘሚ ክበጽሑ ይግመቱ። ንቀጠልያ ማልያ ንምልባስ ዝቃለሱ ዘለዉ ናይ ሽኳ ተቓደምቲ ድማ ኣብ 117.5 ኪሎ ሜተር ኣብ ኡስበርገስ ዝተባህለት ኣስታት 9000 ተቐማጦ ዘለዎ ዓዲ ኣብ መንጎ ጸወታ ናይ ነጥቢ ኢንተርሚድየት ቅጽበታዊ ውድድር ከካይዱ እዮም። ከምቲ ትማሊ ኣብ ካልኣይቲ መድረኽ ቢንያም ኣብታ ንብረት ኢንተርሚድየት ካብ ያስፐር ፊሊፕሰን ሓንቲ ነጥቢ ከሲቡ ብምእታው ፍልዮም ካብ 18 ናብ 17 ኣጉዲልዎ ዘሎ፣ ኣብዛ ናይ ሳልሰይቲ መድረኽ ዝገብርዋ ቅጽበታዊ ውድድር ከኣ ኣብ ደረጃኦም ገለ ፍልልይ ክተምጽእ ወይ ፍልልያት ክተጽብብ ግምት ኣሎ። ልክዕ ከምታ ሰንበት ተኻየደት ካልኣይቲ መድረኽ ሃዲሞም ዝወዓሉ ኣርባዕተ ተቓደምቲ ንዝለዓለ 20፣ 17፣ 15ን 13ን ነጥቢ ዝወሰድዎ ከኣ ኣብዛ ሳልሰይቲ መድረኽ እውን ምናልባት ገለ ዕዉት መጥቃዕቲ ገይሮም ዝወጹ ተቓደምቲ ክኸስቡላን እቲ ዝለዓለ ነጥቢ ክወስዱን ኣብ ግምት ዘይኣቱ ኣይኮነን። እዚ ግና ሳልሰይቲ መድረኽ ዘይከምታ ካልኣይቲ መድረኽ ዓቐበታት ዘይብላን ንመጥቃዕቲ ዝምችኡ ኣጋጣሚታት ዘይፈጥሩ ኩርባታት ሒዛ ኣብ ዘይምህላዋን እቲ ዝበዝሐ ግምት ነቶም ናይ ሽኳ ተቓደምቲ ዝወሃብ እዩ። ድሕሪ እዛ ፍጻሜ ክተርእየና ትኽእል ተባሂላ ዘላ ናይ ኢንተርሚድየት ቦታ ተቓደምቲ በቲ ምሉእ መዓልቲ ዘይፍለዮም ሌጣ ጎልጎል ኣቢሎም ነታ እንኮ ናይ ዓቐብ ነጥቢ ተኽስብ ጎቦ ክሓኹሩ እዮም። ኣብ ሰሜናዊ ክፋል ፈረንሳ ኣብ ካሰል ተባህለ ዓዲ ተሰሪዓ ዘላ እዛ ናይ ዓቐብ ጎቦ ኣብ 4.1 ሚእታዊት ማእከላይ ገምጋም መጠን ምንቅራር 2.3 ኪሎ ሜተር ዝንውሓታ እያ። ናይ ኣርባዕተ ካታጎሪ ብምዃና ኸኣ ነቲ ቀዲሙ ዝደየባ ተቓዳማይ ሓንቲ ነጥቢ ክትህቦ እያ። ተወዳደርቲ ድሕሪ እዛ ዓቐብ ዳግማይ ናብ ጎልጎል ተመሊሶም ዝተረፉ 30 ናይ መወዳእታ ኪሎ ሜተራት ኣብ ተመሳሳሊ ቅርጺ መሬት ማለት ምሉእ ብምሉእ ኣብ ሰጣሕ ጎልጎል ክውድእዎ እዮም። ናብታ ከም መዛዘሚ ሳልሰይቲ መድረኽ ክትከውን ዝተሓረየት ኣስታት 87,000 ህዝቢ ዝነብራን ኣብ ሰሜናዊ ክፋል ፈረንሳ ትርከብ ወደባዊት ከተማ ዳንኪርክ ብምእታው ቅጽበታዊ ውድድር ክገብሩ ድማ ዝለዓለ ትጽቢት ኣሎ። ሽሕ እኳ ብመሰረት ክኢላታት ኩነታት ኣየር መስቀላዊ ንፋስ ክህሉን ኣሉታዊ ተራ ክህልዎ ከም ዝኽእል እንተተገልጸ፣ እቲ ቅርጺ መሬት ግና ንእኩብ ቅጽበታዊ ውድድር ፓንች ስፕሪንት ዝጥዕም እዩ። ኣብ 2022 ንመወዳእታ ግዜ ዙር ፈረንሳ በጺሕዋ ነበረ ከተማ ዱንኪርክ ኣብታ ዓመት ኣብ ራብዐይቲ መድረኽ ከም መበገሲት ኮይና ኣብ ውድድር ክትካተት እንከላ ተቓዳማይ ቪዝማ ዋት ቫን ኣርት ተዓዊትላ ነይሩ። 2001 ግና ከም መኽፈቲ ውድድር ፕሮሎግ ከም መጀመሪትን መዛዘሚትን ኮይና 8 ኪሎ ሜተር እንክስርዓላ ፈረንሳዊ ክሪስቶፈር መይሩ ተዓዊትላ ነይሩ። ኣብዚ ዓመት ከ መን ይዕወትላ? እንተ ንሕና ክንዲ ሽሕ ተቓዳማይና ቢንያም ግርማይ ከም ላህመት ጸብለል ክብለላ ከም ናይ ወትሩ ዊንታና እዩ። እዛ መድረኽ ዋላ እኳ ብእኩብ ቅጽበታዊ ውድድር ክትዛዘም ላዕሊ ተኽእሎ እንተሃለዋ፣ ልክዕ ከም ቀዳመይቲ መድረኽ ካብ ገማግም ባሕሪ ተበጊሱ ዝነፍስ መስቀላዊ ንፋስ ግና ንዓባይ ጉጅለ ከገማምዓ ዝለዓለ ተኽእሎ ስለ ዘለዎ፣ እዚ ዝበሃል ዘሎ ግምታት ክፈርስ እውን ይኽእል እዩ። ንኣብነት ኣብዛ ዓመት ብዘርእይዎ ዘለዉ ናይ ሽኳ ቁመና ንቀዳመይቲ መድረኽ ክዕወትላ ይኽእሉ እዮም ተባሂሎም ዝለዓለ ግምት ተዋህቦም ጆናታን ሚላን ቲም ሚለርን ኣብ ቀዳመይቲ መድረኽ ኣብ ናይ መወዳእታ 20 ኪሎ ሜተራት ዓባይ ጉጅለ ብሰሪ እዚ መስቀላዊ ንፋስ ክትገማማዕ እንከላ ካብኣ ብምትራፎም ግዳይ ክኾኑ ተቐሲቦም እዮም። እዞም ዝለዓለ ግምት ተዋሂቦም ዝኣተዉ ተቓደምቲ ብተኸታታሊ መበል 39ን 47ን ምእታዎም ንዝከር። በዚ ድማ እዚ መስቀላዊ ንፋስ ከምታ ኣብ ቀዳመይቲ መድረኽ ኣብ ናይ መወዳእታ ኪሎ ሜተራት ኣንፈት ጸወታ ክቕይርን ነቲ ተገሚቱ ዘሎ ቅጽበታዊ ውድድር ቀዳማይ ዓንቃፊ ኮይኑ ክውዕል ዝኽእል ሓያል ባህርያዊ ብድሆ እዩ። ሓደ ካብቲ ኣብ ቅድም ብሽክለታ ዘጋጥሙ መሰናኽላት ድማ ባህርያዊ ብድሆ እቲ ዝያዳ ጸላዊ ምዃኑ ኣይዝንጋዕን። በዚ ኮይኑ በቲ ዝለዓለ ግምት ተዋሂብዎም ነዛ መድረኽ ክዕወቱላ ዝኣትዉ ተቓደምቲ እቶም ኣብ ቀዳመይቲ መድረኽ ዝለዓለ ግምት ተዋሂቦም ነበረ እዩ። ብመሰረት ገለ ምንጭታት ከኣ ቅድሚ ኣብ ዙር ፈረንሳ ምእታዎም ኣብዚ ዓመት ዝበዝሐ ዝበዝሐ ናይ መድረኽ ዓወት ኣመዝጊቦም ዝመጹ ቲም ሚለርን ጆናታን ሚላንን ዝለዓለ ግምት ተዋሂቦም ኣሎ። ንቐዳመይቲ መድረኽ ዝተዓወተላን ቀጠልያ ማልያ ሒዙ ዘሎ ያስፐር ፊሊፕሰን፣ ከምኡውን ኣብ መኽፈቲ ጸወታ ካልኣይ ደረጃ ዝሓዘ ቢንያም ግርማይ ድማ ነቲ ካብ ዝሓለፈ ዓመት ጀሚሮም ዘርእይዎ ዘለዉ መድረኽ ናይ ምምቓል ኣጋጣሚ ክደግምዎ እውን ይግመት። ዓሚ ዕዉት ሻድሸይቲ መድረኽ ዙር ፈረንሳ ዝኾነ ሆላንዳዊ ተቓዳማይ ዲላን ግሮንገን ኣብ 2022 ኣብዛ ሎሚ መዛዘሚት ኮይና ዘላ ከተማ ዝተበገሰ ራብዐይቲ መድረኽ ተዓወተላ ዎት ቮን ኣርት፣ ኣርናውድ ዴሊ፣ ኣርናውድ ዴማር፣ ጃክ ስቴዋርት፣ ጆርጅ ሞየስን ድማ ካብቶም ልዕል ኢሎም ተጠቕሱ ተቓደምቲ ዝወሓደ ናይ ምዕዋት ተኽእሎ ተነቢሩሎም ኣሎ። ኣብ ካልኣይቲ መድረኽ ቀዳማይ ብምእታዉ 50 ናይ ሽኳ ነጥቢ ወሲዱ፣ ድሕሪ መራሒ ዘሎ ወዲ ጋንትኡ ያስፐር ፊሊፕሰንን ኤርትራዊ ቢንያም ግርማይን ሳልሳይ ተሰሪዑ ዘሎ ማቲዩ ቫንደርፖል ዋላ እኳ ኣብቲ ደረጃ እንተመጸ፣ ነዛ መድረኽ ንምዕዋት ግና ከምቲ ልሙድ ንያስፐር ፊሊፕሰን ዝያዳ ክሰርሓሉ ይግመት። እዚ ኣብ ኩሉ ዓይነት ውድድር ብሽክለታ ሓያል ዓቕሚ ዘለዎ ተቓላሳይ ኣግረሲቭ ሆላንዳዊ ተቓዳማይ፣ ቤልጂማዊት ጋንቱ ኣልፐሲን ናብዚ ውድድር ክትኣቱ እንከላ ከም ቀዳማይ ዕላማኣ ዝሓዘቶ መድረኽ ምዕዋትን ቀጠልያ ማልያ ምውሳድን ብምዃኑ፣ ያስፐር ቀጠልያ ማልያ ንኽዕወት ዝያዳ ኣብዘን ከም ዝኣመሰላ ናይ ሌጣ ጎልጎል ውድድር ንዑ ክሰርሓሉ ምዃኑ ርዱእ እዩ። ናይዚ እዋን እቲ ዝበለጸ ሊድ ኣውት ዝገብር ተቓዳማይ ዝኾነ ማቲዩ ቫንደርፖል፣ ከምቲ ያስፐር ንቐዳመይቲ መድረኽ ንኽዕወተላ ዝለዓለ ተራ ተጻወተ፣ ሕጂ እውን ምስ ደቂ ጋንቱ በዓል ካደን ግሮቭዘን ተሓባቢሩ ንምዕዋቱ ዝያዳ ክሰርሕ ይግመት። ንባዕሉ እውን መድረኽ ክዕወት ኢሉ ናብዚ ውድድር ዝኣተወ ቫንደርፖል፣ ኣብተን ከም ናይ ካልኣይቲ መድረኽ ገለ ኩርባታት ዘለዋን ነቶም ፓንቸርስ ተባሂሎም ዝጽውዑ ተቓደምቲ ዝምችኣን መድረኻት ግና ዳግማይ ናይ መድረኽ ዓወት ንምምዝጋብ ንውልቁ ክሰርሕ ትጽቢት ኣሎ። እዚ ከምዚ ኢሉ እናሃለወ፣ በዚ ኣልፐሲን ዲኩኒክስ ሒዛቶ ዘላ ቁመና፣ ኢንተርማርሽ መራሒኣ ጌራ ንዘእተወቶ ቢንያም ግርማይ ኣብዚ መድረኽ ዓወት ንኸመዝግብ ካብታ ቀዳመይቲ መድረኽ ብተፈልየ ክሰርሓሉ ኣለዋ። ኣብ ቀዳመይቲ መድረኽ ኣብ ናይ መወዳእታ ኪሎ ሜተራት ብሰሪ ዝመጸ መስቀላዊ ንፋስ፣ ኩሎም ደቂ ጋንትኡ ንቢንያም ካብ ዓባይ ጉጅለ ተገሚዖም ብምትራፎም፣ ቢንያም ኣብ እዋን ቅጽበታዊ ውድድር ንዑ ዝምችእ ቦታ ንምሓዝ ዝያዳ ጸዓት ተህሊኹ እዩ። በቲ ብሰለስተ ደቂ ጋንትኡ ተመሪሑ ክሳብ መወዳእታ ሜትሮታት ድማ ብማቲዩ ቫንደርፖል ተጎቲቱ ዝመጸ ያስፐር ፊሊፕሰን ጥራይ ተሳዒሩ ከኣ ካልኣይ ደረጃ ኣትዩ። ኣብዛ መድረኽ እውን ተመሳሳሊ ፍጻሜ ንኸየጋጥም፣ ተቓደምቲ ኢንተርማርሽ ካብ ዙርያ ቢንያም ከይረሓቑ ክውዕሉን እንተወሓደ ክሳብ 1 ኪሎ ሜተር ተርፎ መሪሖሞ ምስ ዝኣትዉ፣ ቢንያም ኣብ እዋን ቅጽበታዊ ውድድር ዝለዓለ ናይ ምዕዋት ተኽእሎ ክህልዎ እዩ። እዚ ከምዚ ኢሉ እንከሎ፣ ቢንያም ዝሓለፈ ዓመት ንሳልሰይቲ መድረኽ እዚ ውድድር ተዓዊትላን ታሪኽ ሰሪሕላን ምንባሩ ይዝከር። ሎሚ ኣብ ተመሳሳሊ መድረኽ ተመሳሳሊ ታሪኽ ክሰርሕ ንዝበለጸ ዕድል ድማ ንምነየሉ። እቲ ትማሊ ኣብ እዋን ኢንተርሚድየት ምስ ጆናታን ሚላን ዝገበሮ ቆይቁ ድማ ናይ ዓቕሊ ጽበት ጸዓዱ ተቓደምቲ ምዃኑ ኣሚኑ፣ እቲ ዝበለጸ ዓወት ንኽጓናጸፍ ዝለዓለ ተስፋ ኣለና። ምስ ቅድመ ትዕዝብቲ ራብዓይቲ መድረኽ የራኽበና። ሰሰናዩ።